ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ሰላም፣ ሰላም፣ ሽዳ፣ ሽዳ፣ ሰላም ቆልዑ ሽዳ። ሰላም፣ ሰላም፣ ሰላም ቆልዑ ሰላም። ፓፓየ ይፈትወኩም ካብ ልበየ። ሃሎ፣ ሃሎ፣ ሃሎ ቆልዑ ሃሎ፣ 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 ሃሎ ቆልዑ ሃሎ። ሰላም፣ ከመይ ቀኒኹም ተኸታተልቲ መደብና፣ መደብ ሃሎ ቆልዑ? ከም ኩሉ ሻዕ ንዓኻትኩም ይምህሩን የዘናግዑን እዮም ዝበልናዮም ትሕዝቶታት ሒዝና መጺናኩም ኣሎና። ካባና ምቕራብ፣ ካባኹም ድማ ምዕዛብ እዩ ዘድሊ እሞ፣ ጆባ፣ በዛ ኣብ መበል 30 ዓመት ጽምብል ናጽነት ዞባ ደቡብ ዝቐረበት ናይ ብሄረ ሳሆ ደርፊ መደብና ክንከፍቶ ኢና። ሰናይ ምክትታል። ነኑ ተይኪኑ፣ ነኑ ተይኪኑ። Teguze di momiletto, te silala lella katto, te dada sileh afadno, min rahmata garainu. Teguze di momiletto, te silala lella katto, te dada sileh afadno, min rahmata garainu. Nanu taykinu. Nanu taykinu. Nanu taykinu. Konani naknuwa. Tallaninu. ላለ ላለ፣ ኒማደርቱ ርሕሰለያ፣ ላለ ላለ፣ ንዒደ ንብልዓተያ፣ ሆ ላለ፣ ካታቴ ሚልሽኖ ሃያ። ተጉዘክ ንዕሸሪስከ፣ ትዳላይ ባህሪ ወረደ፣ ኢሺካ ፈማደ ሓደ። Teedhalayaat silaalal silaalinno, alayti darroyti akxayinno, sumsumuta nanino ramaacilno, konani naknowa talnanino, konani naknowa talnanino. Teedhalayaat silaalal silaalinno, alayti darroyti akxayinno, sumsumuta nanino ramaacilno, konani naknowa talnanino, konani naknowa talnanino. Ruge maxtelale taykokado, teyale miksono sinadodo, notillaite nalino taykokado, niku malke beri seloado, te guzeri fohmeliko, te silale lakato, te dalai sile afanno, rahmata graino. Nanu taykinu, nanu taykinu, konani naknuwa, tallaninu. Lale, lale, nimadertu rixseleya, lale, lale, nicide nibilcateya, ho, lale, kadate milishno haya. Teguzek nacshariske, tedalay bahri waradde, ishika famadde hadde. Tedalayak silalal silalinno, alayti darroyti akxayinno, sumsumuta nanino ramaacilno, konani naknowa talnanino, konani naknowa talnanino. ማሕቴላሌ ታይኮካዶ ቴያሌ ሚክሶኖ ሲናዶዶ ኖቲላይቴ ነኒኖ ታይኮካዶ ኒኩ ማልኬ ቤሪ ስሎዓዶ። ነኑ ተይኪኑ። ጽቡቕ። መቸም መደብና መደብ ሃለው ቆልዑ ኩሉ ግዜ ሰሙናዊ ቀዳም ኣብዚ ሰዓት እዚ፣ ድግማ ድማ ሰሉስ ምሸት ሰዓት 7:30 ከም እትቐርብ ትፈልጡ ኢኹም። ምክትታልኩም እንዳመስገና፣ ርእይቶኹም ከኣ በዚ ቁጽሪ ቴሌፎናትና 07 11 59 43 ወይ ድማ 07 44 07 58 ብናይ ጽሑፍ መልእኽቲ፣ ብSMS ወይ ድማ ብምድዋል ርእይቶኹም ንጽበ። ደጊመ ሰናይ ምክትታል። ናብ ዝቕጽል ንኡስ መደብና ዲሞይ ዳ ዲሞይ ከብለኩም። ዲሞይ ዳ ዲሞይ ፍቱው ባህለይ፣ ጽንጽዋይ ንገረኒ ኣባ ሓጎይ፣ ሕንቅል ሕንቅሊተይ ማማ ሓፍተይ፣ እንካ ኣዝግነኒ ባባ ሓወይ። ማማየ ፓፓየ ይፈትወኩም ካብ ልበየ፣ ጽጽዋይ ንገሩኒ መደቀሲ ክኾነኒ። ጽውጽዋይ። ጎርዞ ባሕሪ ሜርሜይድ ተባሂላ ትፍለጥ። ክትሪኣ እንከለኻ ፍጥረታት ዘገርም ተኣምር እዩ። ከምቶም ካልኦት ዝተፈላለየ ዓይነት ዓሳ ኣይኮነትን። ፍርቂ ነብሳ ልክዕ ከም ሓንቲ ጎርዞ ጓል ኮይኑ ንሰብ ይመስል። ካብ መዓንጣኣ ንታሕቲ ግን ቅርጺ መሓውር ናይ ዓሳ እዩ ዝመስል። ከመይ ኢላ ከምኡ ዓይነት ዝተዳቐለት ፍጥረት ክትከውን ክኢላ? ዝተፈልጠ የለን። ኣብ ባሕሪ ምስ ዓሳታት ትነብር፣ ካብ ማይ ባሕሪ እንተወጺኣ ከም ዓሳ ትመውት፣ ብማይ እያ ተስተንፍስ። በሉ ደሓን ዞም ደቀይ ፍቱዋት ቆልዑ፣ ብዛዕባ መፈጠራን ኣፈጣጥራኣን ይጽንሓልና። ጽውጽዋይ ናይ ጎርዞ ባሕሪ ጥራይ ክነግረኩም። ኩሉ እቲ ዝበሃል ንሳ ዝገበረቶ ግን በብሓደ ክጸውየልኩም እየ። ንሎሚ ብዛዕባ ፍቕሪ ጎርዞ ባሕሪ ጥራይ እየ ክነግረኩም። ጎርዞ ባሕሪ ቀደም ቀደም ኣብ ዘበነ እኒ እኒ ሕምባሻ ኩሉ እምኒ ጽብቕቲ ጎርዞ ጓል ሰብ እያ ነይራ። ንሓደ ኣዝያ ተፍቅሮን ዘፍቅራን ሰብኣይ መሪጻ ኣብ ባሕሪ ዘይኮነስ ኣብ ምድሪ ተመርዓወት። ኣብ መርዓኣ ብጽባቐኣ፣ በቲ መልክዓ፣ ጽቡቕ ቅርጺ ተኽሊ ሰብነታ ዘይተደነቐ ሰብ ኣይነበረን። ኩሎም ክምርዓዉ ዝደልዩ ኣጓብዝ ንዓኣ ጥራይ ክምርዓዉ ይደልዩ ነይሮም። ንሳ ግን ነቲ ሓደ ሰብኣይ ብልቢ ተፍቅሮ ዝነበረት ጥራይ ደልያ፣ ካልኦት ኩሎም ኣብያ ምስ ተመርዓወት፣ ምስኡ ተሰማሚዓ ብፍቕርን ስኒትን ትነብር ነበረት። እወ ዞም ደቀይ፣ ምስታ ኣዝያ ተፍቅሮ ዝነበረት ተመሪዓ ቆልዓ ክትወልድ ምስ ጠነሰት፣ ሰብኣያ ሃንደበት ሕማም ሕምም ኢሉ በቃ ሞይቱ። ጎርዞ ባሕሪ ሰብኣያ ምስ ሞተ ኣዝያ ኣዝያ ጉህያ፣ ሰንቢዳ፣ ሓሪቓ፣ ደጊም ድሕሪ ሕጂ ኣብ ምድሪ ማይ ዘይብሉ ንቑጽ መሬት ኣይነብርን እየ ኢላ ኣብዚ ባሕሪ ጥሒላ ዘይመውት ኢላ ናብ ባሕሪ ጠለቐት። ኣብቲ ባሕሪ ክትጠልቕ እንከላ ዝረኣይዋ መላእኽቲ ዓሳ ግን ብመልክዓ ተደኒቖም፣ ወይ ክትጽብቕ፣ ከመይ ዝበለት ዓይነት ፍጥረት እያ ኢሎም ክርእይዋ ጥራይ ሃነን በሉ። ከም ዓሳ ሓምቢሳ ከም እትኽእል ከኣ ገበርዋ። ጸኒሖም፣ ጸኒሖም፣ ጸኒሖም ከኣ እቶም መላእኽቲ ናይ ባሕሪ ፍርቂ ነብሳ ከም ዓሳ ገይሮም ምስ ሓደ ደስ ዝበላ ዓሳ ከም ትምርዖ ገይሮም ኣብ ባሕሪ ከም ትነብር ገበርዋ። ክሳብ ሕጂ ኸኣ ወሊዳ ተዋሊዳ ደቃ ብዙሓት ኮይኖም፣ ጎርዞ ባሕሪ፣ ብእንግሊዝኛ ኸኣ እንታይ እያ ትበሃል? ሜርሜይድ ተባሂላ ብዙሓት ደቂ ጎርዞ ባሕሪ ሒዛ ኣብ ባሕሪ ጥራይ ትነብር ኣላ ይበሃል። ኣይገርመኩምን ናይዛ ፍልይቲ ፍጥረት? ዓሳን ሰብን ትመስል። ጽቡቕ ፍቕሪ ከም ዝነበራ ፈሊጥና። ሕማቕ ጽልኢ ጥራይ ዝትሓስብ እንተኾንካ፣ ሕማቕ እዩ ዘጋጥመካ። ፍቕሪ ብፍቕሪ፣ ምስ ፍቕሪ ኮንካ ተሳኒኻ ትነብር እንድሕር ኮንካ ግን፣ ዋላ ኣብ ሕማቕ ቦታ ውደቕ፣ ጽቡቕ እዩ ዘጋጥመካ። ስለዚ እዞም ደቀይ፣ ተሳኒኻ ብፍቕሪ ምንባር ክሳብ ክንደይ ኣብ ህይወትካ ጽቡቕ ምዃኑ ካብዛ ጽውጽዋይ ጎርዞ ተምሃሩ። በሉ፣ ደሓን ቀንዩ። ብሰላም ምስ ምሉእ ጥዕና የጽንሓና። ቻው፣ ቻው። ጠብቆይ ሸጥ ኣቢለ ከስተምህረኩም እየ ነቒለ፣ ኣባ ሓጎኹም ተላዒለ። ጠብቆይ ሸጥ ኣቢለ ከስተምህረኩም እየ ነቒለ፣ ኣባ ሓጎኹም ተላዒለ። ጠብቆይ ሸጥ ኣቢለ ከስተምህረኩም እየ ነቒለ፣ ኣባ ሓጎኹም። ቀጺላ ኣብ መደብና ካብ ዘለዋ ንኡሳን መደባት ሓንቲ ንኡስ መደብ ዴላ እያ ክትቀርበልኩም። ኣብዛ መደብ እዚኣ ባሌት እንታይ እዩ? ከመይ ጌርካ ይዕየ? እንዳተዘናጋዕና ንመሃር፣ እንዳተመሃርና ድማ ንዘናጋዕ። ሌላ ምስ መን? ብሓባር ንርኣዮ። ሌላ ምስ መን? ብሓንሳብ ንርኣዮ። ሌላ ምስ መን? ብሓባር ንርኣዮ። ምፍላጥ መንነትካ ምፍላጥ እዩ። ታሪኽ ዘይብሉ ህዝቢ ድማ ከም መእሰሪ ዘይብላ ማዕዶ እዩ ዝምሰል። ንሕና ኤርትራውያን ድማ ዘሐብን ታሪኽ፣ ዘኹርዕ ጅግንነት ስለ ዘለና፣ ገመል ራባዕ ንዓና ቆልዑ ታሪኽ ሃገርና፣ ታሪኽ ኣቦታትናን ኣዴታትናን እዩ ዝምህረናን ዘዘኻኽረናን። ሎሚ እውን ሒዝዎ ዝመጸ ኣርእስቲ ኣሎ፣ ናብኡ ናብ መደብ ሽዳ ከብለኩም። ሽዳ፣ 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 ኣብ ጉዕዞ ሓርነት። ሽዳ፣ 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 እሾኽ ናጨፍለቐት። ሽዳ፣ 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 ንጸላም ቀንጢጣ። ሽዳ፣ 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 ብርሃን ዝኾለዐት። ሽዳ፣ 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 ሽዳ። ገድልን ቤት ትምህርቲ ሰውራን። መጀመርያ ሰውራ እንታይ ማለት እዩ ምፍላጥ የገድሰኩም። ሰውራ ብቋንቋ ዓረብ ኮይኑ ገድሊ ወይ ለውጢ ማለት እዩ። ቤት ትምህርቲ ሰውራ ክንብል እንከለና ድማ ኣብ ግዜ ገድሊ ንዝሓሸ ለውጢ ዝተመስረተ ቤት ትምህርቲ ማለት እዩ። ስለምንታይ እዮም ተጋደልቲ ኣብ ጽንኩር እዋን ገድሊ እናሃለዉ ቤት ትምህርቲ መስሪቶም? ንዝብል ሕቶ ድማ እቶም ብሰሪ መግዛእቲ ካብ ዓዶምን ቤቶምን ዝተመዛበሉ ቆልዑ ዕድሚኦም ብዘይ ትምህርቲ ከይሓልፍ፣ ክመሃርሉ ዝግባእ ግዜ ከይባኽን፣ ጽባሕ ምስ ዓበዩ ጸሓፉለይ ኣንብቡለይ ከይብሉ ጥራይ ዘይኮነ፣ ካብ ፍልጠት ርሒቖም ዕድሚኦም ሙሉእ ደናቁር ኮይኖም ከይነብሩ እዩ። ስለዚ ተጋደልቲ ነዞም ቆልዑ ዝኸውን ቤት ትምህርቲ፣ መማህራን፣ መነባብሮ፣ ናውቲ መምሃሪ ወዘተ ከማልኡሎም ነይርዎም። ህዝባዊ ግንባር ነዚ ዝተባህለ ንምትግባር ካብቶም ቁሩብ ቁራቦ ዓቕማ ነዚ ቤት ትምህርቲ እዚ ወፍያ ትምህርቲ ከም ዝጅምሩ እያ ገይራ። ልዕሊ ኩሉ ድማ ካብ ደብዳብ ነፈርቲ ከም ዝዕቆቡ ገይራ። ናጽነት ምስ ኮነ ድማ ምስ ፍልጠቶም እዮም ኣትዮም። እቶም ሽዑ ኣብ ቤት ትምህርቲ ሰውራ ዝነብሩ ሎሚ ኣብ ነጻ ኤርትራ ኣብ ኩሉ ጽላታት ናይ መንግስቲ ኢኻ ትረኽቦም። ተረከብቲ ሃገር ኮይኖም ከኣ ሃገር ኣብ ምውሓስ ኮነ ሃገር ኣብ ምምዕባል ዕዙዝ እጃሞም የበርክቱ ኣለዉ። ተመሃሮ ቤት ትምህርቲ ሰውራ ክራኸቡ እንከለዉ ደቂ ዓባይ ድስቲ ብምብህሃል እዮም ዝጸዋውዑ። ምኽንያቱ ኣብ ሓንቲ ዓባይ ድስቲ ዝተሰርሐን ዝተፈትፈተን ምግቢ በሊዖም ብኣኣ ስለ ዝዓበዩ እዮም። ልዕሊ ኩሉ ተቐራራቢ ፍልጠትን ሃገራውነትን ሰኒቖም ስለ ዝዓበዩ ሃገር ቀዳማይ ኣጀንዳኦም እዩ። ጠብቆይ ሸጥ ኣቢለ ከስተምህረኩም እየ ነቒለ፣ ኣባ ሓቦኹም ተላዒለ። ጠብቆይ ሸጥ ኣቢለ ከስተምህረኩም እየ ነቒለ፣ ኣባ ሓቦኹም ተላዒለ። ጠብቆይ ሸጥ ኣቢለ ከስተምህረኩም እየ ነቒለ፣ ኣባ ሓቦኹም። እዋይ ደኺምና እምበር። ኡፍ። እወ፣ ዘረባ በዚሑ። ኣብ ስራሕ ደኣ ግድነት ይድከም እሞ። ዋእ፣ ዘረባ፣ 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 ደኺምና ምስ በልክዋ ንቓቓዊትሲ ሕጂ እኳ ረኺበያ ጸኒሐ። ጋዜጠኛ ዓረ፣ ደኺምካ ኣዕርፍ፣ ኣዕርፍ ኢላትኒ በተጊላስ ዕዝር። ኣይገርመኩምን ዶ? ናብ መምህር ብጫ ከይዳ። እንታይ እያ ክትብሎ? እንድዒ፣ ብሓባር ክንከታተላ ኢና። እስኪ ንከታተላ። ዓፍየት፣ ዓፍየት፣ ነገኖሽ ወዓቢ ጽሬት ኣባ ጀምሪ ጥዕና ኣብ ነፍሰይ ክትሰፍሪ። ዓፍየት፣ ዓፍየት፣ ነገኖሽ ወዓቢ ጽሬት ኣባ ጀምሪ ጥዕና ኣብ ነፍሰይ ክትሰፍሪ። ዓፍየት ጥዕና ማለት እዩ። ከመይ ውዒልካ ኣገዳሲ ሓወይ? ደሓን ዶ ውዒልካ? ብጣዕሚ ጽቡቕ ቃቃዊት ሓውተይ። እንታይ ደኣ ሎምሲ መምህር ብጫ ሓዲግክስ ኣገዳሲ ጠሚቕክኒ ደሓን ዶ ዓዲ? ኣገዳሲየይ፣ ንዓይ ጥራይ ዘይኮነሲ ንኹሎም ቆልዑ፣ ንኹሎም ስድራ ቤታት፣ ኮታ ንኹላህና ኣገዳስን ፈረቓን። ብኣኻ ዘይኮርዕ መን ኣሎ? ኣንቲ ቃቃዊት፣ ናተን ሓዲገንሲ ንሓማተን ዝብልዎስ ከምዚ እኮ እዩ። ኣገዳሲ ደኣ መን ድዩ? ካባኺ ንላዕሊ ኣገዳሲ መን ኣሎ? እቲ ቀንዲ ናትኪ ሽምሲ፣ ወይ ከዓ እቲ ናትኪ ሽመትሲ ናባይ ናብ ዝባነይ ክትጥቅዕዮ ዘይከውን ኣገዳሲት ንስኺ ኢኺ። መምህር ብጫ ሓወይ፣ እውይ፣ ኣይ ሰሙናይ ክልተ ቅነ ረሲዐያ። ኣገዳሲ ሓወይ። ኣንታ ኣገዳሲ፣ በል እንደ ግዳ ኣረሲዕኻኒ፣ እስኻ ደኣ ኣገዳሲ ሓወይን ፈረቓን። እስከ ካብዛ ሽም ተበጊስካ እንታይ ኣሎ እስከ ንዓና ዘገድስ ኢልካ ትነግረና ወይ ከዓ ተዕልለና? እዛ ሽም ከዓ ብኣኣ እየ ጠሚቐካ፣ ምኽንያቱ እስኻ ብዙሕ ኣገዳሲ ነገር ኣለካ። ቃቃዊት ሓውተይ፣ ኣገዳሲ ደኣ መሊኡ፣ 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 መሊኡ። ኣነ እኳ ኣለኹ ገዳሲ፣ ኣለኹ ኣነ። ኣነ እኳ ኣለኹ ገዳሲ። ኣንታ ኣገዳሲ፣ ቁሪ ናበይ ደሊኺ ምስ በልዋ፣ ናብ ክዱናት። እቶም ዕሩቓት ከ፣ እሶም ደኣ ትሑዛት ኢላ። እስኻ ደኣ ኣገዳስን ፈረቓን ዘረባ የብሉን። ጥራይ ኣነ እንታይ እየ ዝብለካ ዘለኹ? ካብዛ ሽም ጠሚቐካ ዘለኹ ተበጊስካስ እንታይ ኣሎ ዘገድሰና እየ ዝብለካ ዘለኹ። ቃቃዊት ሓውተይ፣ ንዕላል ደኣ እምበር ኣገዳሲ ደኣ ብዙሕ፣ ብዙሕ ኣሎ። ደሓን ንሎሚ ገለ ክብል፣ ንኽንሰርሕ፣ ንኽንነብር፣ ንኽንዕወት ዝጠቕሙና ኣገደስቲ ነገራት ከዕልለኪ። በቃ፣ በቃ መምህር ብጫ ሓወይ። ዋይ፣ ሕጂ ኸዓ ረሲዐዮ። በቃ፣ በቃ፣ ኣገዳሲ ሓወይ። ሕጂ ረኺብካያ ልበይ። በል ቀጽል። በል ሕዝኒ፣ ቃቃዊት ሓውተይ። ሰብ ዕዉት ኮይኑ ተሓጒሱ ክነብር፣ ብወገነይ እዞም ነገራት ከማልእ ኣለዎም እየ ዝብል። ሓደ፣ ስርሕ ውዒልካ ወይ ትምህር ውዒልካ ጽቡቕ ክትድቅስ ኣለካ። እኹል ድቃስ፣ 8 ሰዓት ዋላ ልዕሊኡ ተደቀስካ እውን ጸገም የብሉን። እኹል ድቃስ ክትጸግብ ኣለካ። ክልተ፣ ከምቲ ኩሉ ግዜ ዝብሎ ኣመጋግባኻ ስሩዕ ክኸውን ኣለዎ። ቁርሲ፣ ምሳሕ፣ ድራር፣ ከምኡ እውን ድሕር ተረኺቡ ጣዕማት። እተን ሰለስተ ግን ስሩዓት ክኾና ኣለወን። ሓንሳ ሓንሳ ድራርካ ፍርቂ ለይቲ ተኾይኑ፣ 11 ተኾይኑ፣ ሽዑ ምስ ደቀስካ ንግሆ ክትስእ፣ እዚ ሕማቕ እዩ። ተሓመቐ፣ ተሓመቐ 7 ክኸውን ኣለዎ ድራርካ። ቁርስኻ ኸዓ ንግሆ 11 ክኸውን የብሉን። እዚ ኣገዳሲ እዩ። ሕራይ፣ መደባትካ ኩሉ ግዜ ኣብ ሰደቓ፣ ማለተይሲ ኣብ ሰሌዳ ክሕንጸጽ ኣለዎ። እዚአን እንተ ኣተግቢርካ ኸዓ ኩሉ ግዜ ዕዉት ኢኻ። ቆጸራ ኸዓ ረሲዐ ነይረ። ቆጸራ ዝጠልም ብግዜ፣ ብወርቂ፣ ብሞራል፣ ብልምዓት፣ ብህንጸት ገዛን ሃገርን ዝጻወት እዩ። ምኽንያቱ ኣብ ውሽጢ ቆጸራ ኩሉ ልምዓት ኣሎ ማለት እዩ። ቆጸራ ተጠሊምካ ስራሕ ጠሊምካ ማለት እዩ፣ ወይ ከዓ ትምህርቲ ጠሊምካ ማለት እዩ። ቃቃዊት ሓፍተይ ዝብል ኣነ። እዋይ መምህር ብጫ ሓወይ፣ መቸም ዘረባኻ መሬት ኣይወድቕን እዩ። ብፍላይ ዕረፍቲ ብግቡእ እንተተጠቒምካሉ ንጽብሒቱ ከመይ ደስ ዝብለካ መስለካ። ዳሕራይ ከዓ ከምቲ ዝበልካዮ ዕዉት ኢኻ ትኸውን ኣብ ስራሕ። እንተ ደኣ ዘይደቂስካ ኣብ ስራሕካ ከመይ ዲኻ ትውዕል? ኩሉ ሰብ ከዓ እዩ ከም ዘይደቀስካ ዝግጥመካ። ጽቡቕ ኣለኺ ቃቃዊት። ብፍላይ ተምሃራይ ሰዓት 8 ናይ ምሸት ክድቅስ ኣለዎ። ሽዑ ናብ ትምህርቱ ንግሆ ምስ ከደ መምህሩ ዝበሎ እሪ ቁጽር ኣቢሉ ኣብዛ ኣእምርኡ እዩ ዝእትወን። ብድሕሪኡ ንገዝኡ መጽእ ማለት እዩ። እቲ ቆልዓ ሕጂ ተዓዊቱ ስለ ዝመጽእ ኣብ መርመራ ከዓ ዕዉት ኮይኑ ቦሎኽ ይብል ማለት እዩ። ስለዚ ኩሉ ግዜ ዕረፍቲ ኣገዳሲ እዩ። እንኮላይ ሸቃላይ፣ ሸቃላይ ብግቡእ እንድሕር ዘየዕረፈ ኣብ ስራሕ ሓደጋታት ከጋጥሞ ክእል እዩ። ብዙሕ ትኽስ ዝብል ተኾይኑ፣ ንኣብነት ማሽን ትዘውር ተላ ኢዱ እውን ክቁረጽ ይኽእል እዩ። ኣብ ሓደጋ ክወድቕ ይኽእል እዩ። ስለዚ እኹል ድቃስ ዕዉት ይገብረካ ወደሓንኪ ቃቃዊት ሓብተይ። በቃ፣ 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 ዘረባኻ እዚ ዝበልካዮ ኣብ ልብና ኣሕድሮ፣ እኹል እዩ፣ ኣይንውስኸሉን፣ ወደሓንካ። ዝተመጠነ መግቢ ሃናጺ ኣካላትና፣ ካብትን ካብትን ቆጺርና ንመገብ ኣጋሚና። ኣነ ቃቃዊት ደርሆ ሓቋፊት እንቋቑሖ፣ ሒቒቑ እኳ ከይብል በቦይ ዓንዳፊ ምሕል፣ ሒቒቑ እኳ ከይብል በቦይ ዓንዳፊ ምሕል፣ ሒቒቑ እኳ ከይብል በቦይ ዓንዳፊ ምሕል። ንዕንንዶ ቪታሚን፣ ንዕንንዶ መኣዛ፣ ንዕንንዶ ቪታሚን፣ ንዕንንዶ መኣዛ። ሃምዶ ቅበላ ሃምዶ፣ ሃምዶ ቅበላ ሃምዶ፣ ሃምዶ ቅበላ ሃምዶ፣ ሃምዶ ቅበላ ሃምዶ። ሃበንሞ ቪታሚን፣ እንካንሞ መኣዛ፣ ሃበንሞ ቪታሚን፣ እንካንሞ መኣዛ። ፍርያት እንቋቑሖይ ኣብ ዓለም ዝተፈልጠ፣ ንሻምቦ መሕጸብ ነብሲ፣ DMK ንብሽኮቲ፣ መኮሮኒ ስፓጌቲ፣ ንምቁር ሕብስቲ፣ ንፓኒኖ ኑድልሲ፣ ቋቑሖይ መማቐሪ፣ ንፓኒኖ ኑድልሲ፣ ቋቑሖይ መማቐሪ፣ ንፓኒኖ ኑድልሲ፣ ቋቑሖይ መማቐሪ። ንዕንንዶ ቪታሚን፣ ንዕንንዶ መኣዛ፣ ንዕንንዶ ቪታሚን፣ ንዕንንዶ መኣዛ። ሃምዶ ቅበላ ሃምዶ፣ ሃምዶ ቅበላ ሃምዶ፣ ሃምዶ ቅበላ ሃምዶ፣ ሃምዶ ቅበላ ሃምዶ። ሃበንሞ ቪታሚን፣ እንካንሞ መኣዛ፣ ሃበንሞ ቪታሚን፣ እንካንሞ መኣዛ። ዝተመጠነ መግቢ ሃናጺ ኣካላትና፣ ካብትን ካብትን ቆጺርና ንመገብ ኣጋሚና። ኣነ ቃቃዊት ደርሆ ሓቋፊት እንቋቑሖ፣ ሒቒቑ እኳ ከይብል በቦይ ዓንዳፊ ምሕል፣ ሒቒቑ እኳ ከይብል በቦይ ዓንዳፊ ምሕል፣ ሒቒቑ እኳ ከይብል በቦይ ዓንዳፊ ምሕል። ንዕንንዶ ቪታሚን፣ ንዕንንዶ መኣዛ፣ ንዕንንዶ ቪታሚን፣ ንዕንንዶ መኣዛ። ሃምዶ ቅበላ። ቆበላ ሃምዶ ሃምዶ ቆበላ ሃምዶ ሃምዶ ቆበላ ሃምዶ ሃምዶ ቆበላ ሃምዶ። ሃበንሞ ቪታሚን እንካንሞ መዓዛ፣ ሃበንሞ ቪታሚን እንካንሞ መዓዛ። ፍርያት እንቋቑሖይ ኣብ ዓለም ዝተፈልጠ፣ ንሻምቦ መሕጸብ ነብሲ፣ ዲኤምኬ ንብሽኮቲ፣ መኮሮኒ ስፓጌቲ፣ ንምቁር ሕብስቲ፣ ንፓኒኖ ኑድልሲ፣ ቋቑሖይ መማቐሪ፣ ንፓኒኖ ኑድልሲ፣ ቋቑሖይ መማቐሪ፣ ንፓኒኖ ኑድልሲ፣ ቋቑሖይ መማቐሪ። ንዕንንዶ ቪታሚን፣ ንዕንንዶ መዓዛ፣ ንዕንንዶ ቪታሚን፣ ንዕንንዶ መዓዛ። ሃምዶ ቆበላ ሃምዶ ሃምዶ ቆበላ ሃምዶ ሃምዶ ቆበላ ሃምዶ ሃምዶ ቆበላ ሃምዶ። ሃበንሞ ቪታሚን እንካንሞ መዓዛ፣ ሃበንሞ ቪታሚን እንካንሞ መዓዛ። ፍትዋተይ፣ ጠጥዕሙ፣ ሰሰናዩ፣ ጸጽቡቑ፣ መመቁሩ ንዓኹም። ሰዓትና ኣኺላ ክፋነወኩም። ኣብ ዝመጽእ ቀዳም የራኽበና ምቁራተይ። ቻው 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 ቻው። ሃሎ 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 ቆልዑ ሃሎ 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 ቆልዑ ሃሎ። ሰላም ሰላም ሽዳ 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 ቆልዑ ሽዳ። ሰላም ሰላም።